ሰላማት ሰላማት ኣሕዋት፣ ከመይ ውዒልኩም? ኣነ ኣብዚ ሓንቲ ነገር ክብል ተቐሪበ ኣለኹ። ንሳ እንታይ? ይኣክል፣ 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 ይኣክል ንሰላማዊ ሰብ ምብዳል ብልቢ። ንምንታይ ይኣክል ተልኩም፣ ነዘን ኣርባዕተ ነገራት ኣነ ክብለን ደሊ። ቀዳማይ እንታይ እዩ? ነቋርጾ እዚ ሃይማኖተይ ሃይማኖትካ፣ ኣውራጃይ ኣውራጃኻ፣ ንስኻ ካብቲ መጺኻ ኣነ ካብቲ መጽየ። ንሕና ኤርትራውያን ኢና። ትውዳእ። ሃይማኖት ትፈልጡ ኢኹም። ኩሉ ሰብ በብሃይማኖቱ ኣለዎ። ኩሉ ሰብ ክስዕቦ ዝደሊ ዝስዕብ። ናይ ማንም ሰብ ቢዝነስ ኣይኮነን። ሶዚ ንዓና ዝጥቀሙልና፣ ንዓና መፈላለይ ኢሎም እዚ ብኡ ዕድል ዝበሃል ክንቦም የብልና። ሕፅር ሕፅር ከብሎ ናብቲ ካልኣይ ነጥበይ ክሰግር። እሱራት ይፈትሑ፣ ይፈትሑ እዞም ሰባት እዚኦም። ኣቦታትና ንሕና ኣብ ኤርትራ መሰል ከም ድሌትና ኣፍ ልብና ነፊሕና ክንዛረብ ዝተሰማዓና ኣብ ርእስና ኢሎም እዮም ተባኢሶም። ንመን ኢሎም ተባኢሶም? ንሓደ ክልተ ስድራ ቤታት ኢሎም ተባኢሶም ኣይመስለንን። ንብሙሉእ ህዝቢ ኤርትራ ከም ድሌቱ ገይሩ ክዛረብ መሰሉ ኣብ ልቡ ነፊሑ ክኸይድ ኣብ ጽርግያታት ኤርትራ ኢሎም ከምኡ ገይሩ ተባኢሶም። ሕጂ ግን ህዝብና ግን ርእይቶም ዘስተዛረብዎ ይእስርዎም ኣለዉ። ብሙሉኦም ኣሕዋትና ኣሲሮም ኣለዉ። ውሑዳት ከ ኣይኮኑን፣ በጻብዑ ዝቑጸሩ ኣይኮኑን። ኣሽሓት ኣሽሓት እዮም። 10፣ 20,000፣ 30፣ 40,000 ዝኣኽሉ ኣሕዋት እዮም። ቀሊል ኣይኮነን እዚ። ብሰንኪ ሓደ ወዲ ሸርሙጣ ኩስቱም ሞያ። ኦኬ። ሳልሳይ፣ ቅዋም ክትከል ኣለዎ። ቅዋም ክትከል ኣለዎ ማለተይ ከዓ ሃገር ቅዋም ተዘይብላ እንታይ እያ? በረኻ ወላ እንታይ? ወላ ሓደ ሰብ ተኻሪዎ ኣለዎ ወላ እንታይ? ቅዋም ክትከል ኣለዎ እቶም ሰባት። እዚ ክኸውን ዘለዎ፣ እዚ ናይ ጽባሕ ሕቶ ኣይኮነ፣ ድሕሪ ጽባሕ ሕቶ ክኸውን ዘለዎ ኣይኮነ። ሎማዓንቲ፣ ሕጂ። ራብዓይ፣ ዶብና ክሕንጸጽ፣ ሃገርና ትፈለጥ። መን ኢና ንሕና? ኤርትራውያን። ካበይ ናበይ ስፍሓታ? እንታይ እንታይ ዓድታት ኣለዋ ውሽጢ? እዚ ኩሉ ብጽፉፍ ዘቕርብ ሓድሽ ዶባዊ ሕንጻጸ ይገበረልና። ካልእ ካልእ ክመጽእ ይኽእል የገድሰኒ። ንሕና ግን ኤርትራውያን፣ ኤርትራውያን ምዃንና ክንፍለጥ ኣለና። እዚ እዩ። ሕጂ እዚ ኣነ ክጠቕሶ ዝጸናሕኩ መን እዩ ክገብሮ ይኽእል ተልኩምኒ? መንእሰይ። መንእሰይ ኤርትራ ኣብ ውሽጥን ወጻእን ዘለኻ። መንእሰይ ማለት መጻኢ ማለት እዩ። ሃገር ከኣ መንእሰይ ተዘይብላ መጻኢ የብላን ማለት እዩ። ሕጂ ውሽጢ ኤርትራ ኣቲኻ ምኽንያቱ ምሽቅኖት በጻብዕ ዝቑጸሩ መናእሰያት ኣይትረክብን። ሕጂስ ኤርትራ መጻኢ ኣለዋ ማለት ድዩ? ኣይመስለንን። ሶ ነዚ ኣነ ዝብሎ ዝጸናሕኩ ነገራት መንእሰይ እዩ ክገብሮ ዝኽእል። መንእሰይ ተበራበር፣ ተበራበር እያ። እንታይ ትገብር ኣለኻ? ተቕርሑ ሰቡታ። ኣብዚ ካብዞም ተካላት ጸዓዱ እንዳለመንና ክንነብር። ጸዓዱ፣ ጸዓዱ ክልተ ሰለስተ ቆልዑ ይወልዱ። ሕሱብ እስከብልዎ። መን እዩ ጽርግዮም ክኹስትረሎም? ንሕና። መን እዩ መዓኮሮም ክሕሰሎም? ንሕና። እዚ ክትገብሩ ይረኣየኩም ኣሎ ኣብዚ ሙሉእ ዕድሜኹም? ኣነ ኣይደለኹም ዘለኹ ሓቂ ትሓይሽ። እንደገና ኣቦታተይ ተባኢሶም እዮም። ኣንሕና መናእሰያት ዘለና ሓንቲ ገበርናን ዘለና ኣብዚ። መናእሰያት ኮይና ኣታ ንሕና ኣታ ስምዑ እስከ። ኣብዚ ቆልዑ ወሊድና ንሕና እዕቢናዮም። ንሶም ንዓና እንተ ከም ዝብሉና ትፈልጡ ዲኹም? ሕጂ ዋላ ሓንቲ ተዘይጌርና ሃገር እናተሸጠት ኮላ መሽተዃት ክብሉና እዮም። መሽተዃት ክትበሃሉ ደልዩ? ኣነ ክበሃል ኣይደልን ሓቂ ትሓይሽ። ብልቢ ብለኩም ኣለኹ። ዝተባሃልኩ ኣይኣኽለኒ። ኣነ ዝብል ዘለኹ መንእሰይ፣ መንእሰይ ተባራበር፣ ተባራበር እያ ኣታ። እታ ተባራበሩ፣ እታ በጃኹም ኣታ። ሃገርና ዝወድቖም ኣለ፣ እዚ ኣረጊት ጓሉ ተረኺባስ ከምዚ ገይሩ ከረክባ። መንእሰይ ከምዚ ይኮናን። ታሪኽና ከምዚ ይኮነን። ታሪኽ ኣቦታትና ከምዚ ይኮነን። ኣቦታትና ሰቕ ነገድ ዘይብሉ ሰብኡት እዮም። ደለይቲ ሓቂ፣ ፈተውቲ ሓቂ እዮም። ኣነ ዝብል ዘለኹ ቀላል እያ። እዞም ኣቦታትና ንዕኡ ኢሎም ለይትን መዓልትን ከይደቀሱ ኣብ በረኻታትን ገለን ጋዕገልጠም ዝበሉ ነዛ ሕጂ ኤርትራ ዘላ ኣይኮኑን። ነታ ዝበለጸት ኤርትራ እያ። ኣብ ርእሶምን ኣብ ሕልሞም ዝነበረ ካልእ እዩ። ሶ ኣነ ዝብል ዘለኹ መንእሰይ ካብ 18 ክሳብ 25 ዘለኻ፣ ካብ ጫፍ ናብ ጫፍ ዓለም ዘለኻ፣ ውሽጥን ኣብ ደገን ዘለኻ ተዳሎ። ምኽንያቱ እታ መዓልቲ ትመጽእ ኣላ። ተዳሎ ብዝሃለኻ ኣለኻ። ክንመጸካ ኢና ንሕና ኸ። ኣለና ምሳኻ። ንድቅስ ከይንመስለካ። ድቃስ ዝበሃል የብልና። ገለ መለ ወሲድና ኢና ንድቅስ ዘለና ኣብዚ። ምኽንያቱ ድቃስ ምምጻእ ስለ ዝኣብየና። ኤርትራውያን ኣሕዋተይ ኣጆኹም። መዓልትና እንዳቐረበ እዩ። እታ ብርሃን ናጽነት ከዓ ትመጽእ ኣላ። ኢደ ኢድና ንበል። ብፍላይ መንእሰይ። ተሱ፣ ተሱ፣ ተሱ እያ። ተበራበሩ። እንታይ ተጸቂጡ ዘሎ ርእስኹም እንድዒ ይርድኣንን እየ ኣነ። ብልቢ። ገዛ ዓድኹም፣ ገዛ ዓድና። መን? ቧዕ። ያ ወደ ሓንኩ ብልቢ ብለኩም፣ ኣነ ወላ ሓንቲ ይብለኩምን እየ። ካልእ ኣነ ከመሓላልፎ ዝደሊ፣ እዞም ኣብዚ ኾንኩም ኤርትራ፣ ኤርትራ ትንበር፣ ወዲ ኣፈወርቂ ይንበር ትብሉ ንስኹም ጽሉላት ኢኹም። ንሓደ ሰብ ከም ናይ ኣምላኽ ታራ ትጻወት፣ ንሓደ ሰብ ኣፍሪቃውያን ስደተኛታት ኢሉ ዝጠቅስ ኤርትራውያን ኣሕዋትና ዝሞቱ ብሊብያ፣ እሱ ይኮነን ኤርትራዊ ኢኻ፣ ንሱ ይኮነን። ነጊርና ኢኻ፣ የማነ ተኽለ ጊዮርጊስ ኢልና እዩ። እዚ ተካል ኢትዮጵያዊ ስለያ ዝኾነ ሰብ ነዚ ትኣምኑ ተሃሊኹም ንስኹም ጽሉላት ኢኹም። ብልቢ ጽሉላት ኢኹም። ንስኹም ኣብዚ ናብ ድሌትኩም ትኸዱ ደቂ ርግምቲ። ተደሊኹም ብኣየርኩም ጌርኩም፣ ተደሊኹም ካናዳ፣ ተደሊኹም ኣውስትራልያ፣ ተደሊኹም ናብ ኬፍኩም ከም ኬፍኩም። ኤርትራውያን ኣሕዋትና ግን ንፈልጣ ኢና ከመይ ነይራ ኣብታ ውሽጢ እያ። ካብ ከተማ ናብ ከተማ ክንከይድ ኣይንኽእልን ኢና። ደቂ ሓሰውቲ ዋሒድ። ንስኹም ግን ኣብዚ ኮንኩም ይንበር፣ ይንበር ትብሉ ኣለኹም። ጽሉላት ኢኹም ብልቢ ንስኹም። ብልቢ ጽሉላት ኢኹም። ኣነ ዝብል ዘለኹ ኢለኩም እየ። ንሕና እታ ናጽነት ውዒል ሓዲር ኣምጻ ኣይተርፋን እዩ።